ቆሪጸ ብዘይሕጋዊ መንገዲ ዓዲ ዓረብ ዋላ ተኸድኩ፣ 2 ዓመት ሙሉእ ሰሪሐ ጥራሕ ኢደይ ናብ ዓደይ ተመሊሰ። ናይ ሎማዓንቲ በሰላ ናይ ህይወተይ ዘካፍለኩም፣ ብዙሕ ከርተት፣ ብዙሕ ሓዘን ኣብ ዘበን ህይወተይ ዘሕለፍኩ፣ ኣብ ንእስነተይ ብዙሕ ጌጋ ዝሰራሕኩ፣ ብዘሕዝን መንገዲ ህይወት ይጓዓዝ ዘለኹ ዘሕዝን ሓፍትኹም እየ። ዝዓበኹሉ ድኽነት ጥሒሰ፣ ብጣዕሚ ደስ ኣብ ዘብል ፍቕሪ መሳሊ ህይወተይ ብፍጹም ብዘይተጸበኽዎ መልክዕ ተፈጠረ ኩነታት ብልበይ ገይሩ ናብ ህይወተይ ኣተወ። ሓንቲ ጽብቕቲ መኪና ዝሓዘ ሰብ ካብ ትምህርቲ እናተመለስኩ ምስ መሓዛይ ልክዕ ኣብ ዝፈላለየሉ ቦታ ኣብ መኸዲ መንገዲ መንደረይ መኪንኡ ተደጊፉ ተጸበየኒ። ብጣዕሚ ጽሩይ እዩ። ደስ ዝብል ናይ ስፖርት ሰውነት ዘለዎ። ብጣዕሚ ብሰሓቕ ተመልአ። ክስሕቕ ተሎ ዘጥዕመሉ። ልክዕ ምስ ረኣኽዎ እንታይ ፈለጥክዎ ዝኾነ ሓድሽ ስምዒት ተሰሚዑኒ። ቅርብ ኢሉ ክፍንወኪ በለኒ እሞ ከይተገዋገውኩ ናብ መኪንኡ ኣትየ ክሳብ ገዛይ ፈነወኒ። ክወርድ ክብል ኢደይ ኩትት ኣቢሉ ከንፈረይ ምስ ሰዓመኒ ሙሉእ ሰውነተይ ደንዚዙ። ሰብ ኣሎ የሎ እንተይበልኩ ናብ ገዛይ ኣትየ። እዚ ነገር ንዓይ ናይ መጀመርታ ኣይነበረ። ብድሕሪኡ ኣብ ገዛና ዘሎ ድኽነት ተረስዐ። ብዙሕ ነገራት ይገብረለይ። ብሓደ ገዘ ህይወትና ተቐየረ። ብዘይ ኣቦ ዘዕበየትኒ ኣደይ ተመኸረትኒ። ብዙሕ ነገራት ካብ ናይ ባዕላ ህይወት እናልዐለት ተነገረትኒ። ኣነ ግና ዋላ ሓደ ነገር ኣይሰማዕኽዋን። እቲ ወዲ ኣቦኡ ብጣዕሚ ሃፍታም ካብ ዝበሃሉ ሓደ ምዃኖም ነገረኒ። ንሱ እውን ብናይ ቤተሰቡ ሃፍቲ ብዙሕ ቢዝነስ ከም ዘንቀሳቕስ ፈሊጠ። ሕሰብዎ እስከ፣ ቁርሳ በሊዓ ምሳሐይ ይረክብ ዶ ይኾን ኣይረክብን ዝኾን ኢላ ንትጭነቕ ንእስቲ፣ እዚ ዘይተሓሰበ ፍቕርን ኣጋጣምን ዕጫ ኣይኮነን? ቅድሚ ሕዚ ብፍቕሪ ዝቐርቦ ዋላ ሓደ ሰብ ኣይነበረን። ዓይነይ ቆላሕ ክብል ዝረኣኽዎ ንሱ ጥራሕ እዩ። መሓዙተይ ክሳብ ዝገርመን ይፈትወኒ። ኩሉ ነገር ዝኾነለይ ፈቃር ሰብ ረኺበ። ከምዚ እንተሎ ብፍቕሪ 7 ወርሒ ምስ ገበርና፣ 12 ክፍሊ ገና ምስ ጀመርኩ፣ ኣብ ቀዳማይ ወርሒ ጥንስቲ ምዃነይ ፈሊጠ። ብድሕሪኡ መሓዛይ ምስ ኣማኸርክዋ፣ ሕዚ ኣይትንገርዮ፣ ምኽንያቱ ኣውርድዮ ክብለኪ እዩ፣ ቁሩብ ጽንሕ በሊ እሞ ብድሕሪኡ ትነግርዮ። እዚ ምስ ሰምዐ ክምርዐወኪ እዩ በለትኒ። ኣነ እውን ምኽራ ሰሚዐ ነዋርሕ ተይተዛረብኩ ጸኒሐ። ድሕሪ ግዘ ባዕሉ ተጠራጢሩ ናብ ሕክምና ወሰደኒ። ናይ 5 ወርሒ ጥንስቲ ምዃነይ ተረጋገጸ። መጀመርታ ድንብርብር ኢልዎ፣ ቀስ ብቐስ ተረጋጊኡ ክውለድ ኣለዎ በለኒ። ንዓይ ዘለዎ ኩሉ ነገር ተይቀነሰ ወደይ ተወለደ። ኣደይ እዚ ምስ ፈለጠት ብጣዕሚ ዋላ ተወቐሰትኒ። ነገር ኣደ ኮይኑዋ ግና ኩሉ ነገር ንዓይ ክትብል ተቐበለቶ። ኣብ ገዛ ናይ ኣደይ ኩሉ ተማሊኡሉ ዝተወለደ ቆልዓ ክርስትና ተላዒሉ። ካብ ዝውለድ 8 ወርሒ ምስ ገበረ ሓደ ዘይተጸበኽዎ ነገር ተፈጠረ። ኣቦ ወደይ ወድኺ ሒዝክዮ ንዒ ኢሉኒ። ናብቲ ዝቖጸረኒ ቦታ ከም ኩሉ ሻበይ ብኹንትራት ታክሲ ከይደዮ። ኣቦ ወደይ ኣብቲ ቦታ ምስ ሰባት ኮይኑ ይጽበየኒ ነይሩ። ኣብ ገጹ ተረጋግአ መንፈስን ክምስታን የለን። ዝተፈጠረ ነገር ኣሎ ምስ በልክዎ፣ ምንም ተፈጠረ ነገር የለን በለኒ እሞ ንዓይን ንወዱን ስዒሙና። ድሕሪ ቁሩብ ስቕታ፣ ንስኺ ትምህርትኺ ክትቅጽሊ ኣለኪ፣ እቲ ቆልዓ ኣብ ገዛና ብጽቡቕ ኣተዓባብያ ክዓቢ እዩ፣ ናተይን ናትክን ርክብ ድማ ካብቲ ዝነበሮ ብዝበለጸ ፍቕሪ ክቕጽል እዩ በለኒ። ኣነ እውን እቲ ነገር ዋላ ከቢድ ተኾነ ድሕሪ ብዙሕ ምርድዳእ እቲ ነገር ተቐቢለዮ። ኣደይ ዋላ ብጣዕሚ ተኸፍኣ፣ ንዓኣ ብደንቢ ኣእሚነ፣ ወደይ ናብቲ እንዳ ሃፍታም ኣቦኡ ገና ሓደ ዓመት እኳ ተይመልኦ ሃብክዎም። ብድሕሪኡ ግና እቲ ቆልዓ ካባይ ቀስ ብቐስ ምርሓቕ፣ ገጽ ምኽላእ፣ ዘይፈልጦ ሰብ ክኸውን ጀመረ። እቲ ዝገርም ወደይ ብኣካል ከይረኽቦ ብዝተፈላለዩ ሰባት ከፈራርሐኒ ጀመረ። ኣነ እውን ቀስ ብቐስ ናብቲ ናይ ድኽነት ህይወተይ ተመለስኩ። ተስፋ ቆሪጸ ብዘይሕጋዊ መንገዲ ዓዲ ዓረብ ዋላ ተኸድኩ። 2 ዓመት ሰሪሐ ጥራሕ ኢደይ ናብ ዓደይ ተመሊሰ። ወደይ ሃቡኒ ዓይኑ ክሪኦ ዋላ ተበልኩ፣ ካብ ህይወትክን ወድኽን ሓዲኡ ምረጺ፣ ወይ ህይወትኪ ወይ ድማ ወድኺ፣ በዚ ሕዚ ወድኺ ረስዕዮ ተባሂለ። ወላዲተይ እውን ብናተይ ኩነታት ሓዚና ውሽጣ ተሰቢሩ ህይወታ ሓለፈ። ብሕጊ ወደይ ከምልስ ፈቲነ። ብዙሕ መከራ ተቐቢለ ወደይ ክረኽቦ ኣይከኣልኩን። ዝነበረኒ መልክዕ ሕዚ ምሳይ የለን። ናይ ናብራ ፈተና ኣብ ልዕለይ ዝበለጸ በደል፣ ኩሉ ነገር ኣብ ልዕለይ ተፈራረቐ። ሕዚ እውን ድሕሪ ክንደይ ዓመት ኣደይ ዝገደፈትለይ ኣብ ናይ ቀበሌ ገዛ ይነብር ኣለኹ። ወደይ ሕዚ 15 ዓመት መሊእዎ እዩ። መልክዑ ንዓይ፣ ቁመንኡ ነብኡ ይመስል። ተሓቢአ ብርሕቀት ይሪኦ። በኽየ ንገዛ ይምለስ። ንሳቶም ኢዶም ነዊሕ እዩ። ኣባሓጎ ወደይ ብጣዕሚ ሃፍታም ስለ ዝኾኑ ብቕርሾም ድላዮም ይገብሩ። ተተዛሪበ ክቕተል እየ። ስቕ ከይብል ከብዲ ኣደ ኾነኒ። ድሕሪ እቲ ግዘ ህይወተይ ተበላሽዩ። በዚ ምኽንያት ዝሰኣንክዎ ብዙሕ ነገር ኣሎ። ሎሚ ካብ ክዳን ምሕጻብ ክሳብ ሚኒባሎ ስራሕ ተይመረጽኩ ይሰርሕ። ንሱ ግና ካሊእ ጓል ተመርዕዩ ኣቦ ሰለስተ ቆልዑት ኮይኑ ኣሎ። ናይ ቁልዕነት ፍቕረይ ሒዙ ንሱ ኣብ ካሊእ ዓለም ንዓይ ረሲዑ ይነብር ኣሎ። ኣነ ድማ ወደይ ተሓዲገ ነደይ ብኣይ ምኽንያት ስኢነ ይሳቐ ኣለኹ። በይዛኹም እንታይ ክገብር ኣማኽሩኒ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።